ኣብ ሸወደን 672 ቶን ዝኽብደቱ ቤተክርስትያን ከም ዘሎ ይግእዝ ኣሎ። ስለምንታይ ብዙሓት ዝተደነቐሉን ዝተገረመሉን እዩ። ሰብ ካብ ሓደ ቦታ ናብ ካልእ ገዛ ንምቕያር ኣቑሑት ብመኪና ዓረባ ወይ ካልእ ጠርኒፉ ክኸይድ ንቡር እዩ። ኣብ ሸወደን ዘጋጥሞ ነገር ግን ካብዚ ፍልይ ዝበለ እዩ። 113 ዓመት ዘቑፀረ ጥንታዊ ቤተክርስትያን ሓደጋ ምሕማም ስለዘስግእም ካብቲ ንዓመታት ተደኪሙሉ ዝጸንሐ ቦታ 5 ኪሎ ሜትር ግኢዙ ኣብ ካልእ ቦታ ክትከል እዩ። እዚ ኣብ ሰሜናዊ ክፋል ሸወደን ኪሩና ኣብ ትበሃል ከተማ ብ1912 ዝተሰርሐት ኣዝዩ ዓብዪ ቤተክርስትያን ካብ መሰረቱ ቦንቂርካ ብሓገዝ ማሽነሪኡ ናብቲ ተመዲቡሉ ዘሎ ቦታ ክግእዝ እታ ማሽን ተበዝሐ ኣብ ሰዓት 500 ሜትሮ ጥርሓ ክትንቀሳቐስ በዚ ከዓ እታ ቤተክርስትያን ናብቲ ሓድሽ ቦታ ንክትበጽሕ 2 መዓልታት ክወስደላ ከም ዝኽእል ተገሚቱሎም። እታ ጥንታዊት ከተማ ኣብ ከባቢኣ ልዕሊ ሓደ ዘመን ዕድና ሓፂን ይካየድ ብምሕላው ኣደጋ ምሕማም ከየጋጥሞ ኣብ ስግኣት ኣሎ። ኣብ ምዕቃብ ባሕሊ እትነጥፍ ሶፍያ ንምግኣዝ እታ ቤተክርስትያን ኣመልኪታ ኣብ ዝሓበቶ ርእቶ ነዚ ንዓመታት ኢና ክንፅበ ፀኒሕና መወዳእታኻ እንሆ ይኸውን ኣሎ ኢላ ንምግኣዝ እታ ቤተክርስትያን ብሓላፍነት ዘፈፅም ዘሎ ስቲቨን ዝተባሓለ ሓላፊ ከዓ ብዙሕ ምድላዋት ኢና ጌርና ኣዝዩ ታሪኻዊ እታ ቤተክርስትያን ኣዝያ ዓበያ ክሳብ ሕጂ ከዓ ዝኾነ ዘይተፀበናዮ ነገር ኣየጋጥመናን ኩሉ ነገር ኣብ ትሕቲ ቁፅርና ዘሎ ኢሉ ካብ መፋርቅ 2010 ጀሚሩ ኣብታ ከተማ ዝነበሩ ኣገደስቲ ህንፃታት ብሰንኪ ስግኣት ምሕማም ኣንዮም ኣብ ካልእ ድሓን ዝተባሃለ ቦታታት ተሓኒፆም እዮም። ገለገለ ፍኹስ ዝበሉ ከዓ ከም ዝግእዙ ተገይሩ። እታ ኣብ ምግኣዝ ተርከብ ቤተክርስትያን ቁመታ 35 ሜትሮ ጎና 40 ሜትሮ ኮይኑ 672 ቶን ትምዘን። ኣብ ሓደ እዋን ኣብ ሸወደን ቅድሚ 1950 ካብ ተሓነፁ ህንፃታት እታ ዝመልክዐት ተባሂላ ተመሪፃ ነይራ። ክንዲዚ ዝኣክል ህንፃ ቅርፃ ከይተተንገፈ ምንቅስቃስ ዘይተለመደ ነገር እዩ። ከመይ ይግእዝ ኣብ ዝብል ብዙሓት መሓንዲሳት እዮም ተሳቲፎም። ንምግኣዝ እታ ቤተክርስትያን ብሓላፍነት ዘፈፅም ዘሎ ስቲቨን እቲ ዝዓበየ በድሖ እዚ ኣብ ህንፃ ንምግኣዝ ፅርግያ ምድላው ነይሩ ኢሉ ነቲ ዝነበረ ፅርግያ ዓንድታት ኤሌክትሪክ መብራህቲ ትራፊክ ማለት ሰማፎሮ ቢንቶታት ኣሊና ብ24 ሜትሮ ከም ዝገፍሕ ጌርና ኢና ነታ ቤተክርስትያን ነግእዛ ኢሉ እታ ቤተክርስትያን ኣብ ውሽጢ ኣዝዩ ታሪካዊ ጥንታዊ ዝኾነ ኣብ መንደቕ ዝተለጠፈ ዓበይቲ ቅርፅታት ኣለዎም። ነዚ ብሓይሊ ምፍንቃሉ ምስ ዝፍተን ከኣኑ ስለ ዝኽእል ከም ዘሎ ከይተተንከፈ ከም ዝግእዝ ዝግበር ዘሎ። ኣብ ምዕቃብ ባሕሊ እትነጥፍ ሶፍያ እዛ ቤተክርስትያን ልዕሊ ሓደ ዘመን ከም መአከብን ማእከል መንፈሳዊ እምነትን ኮይና ከተገልግል ፀኒሓ ኢላ ህፃን ከላ ምስ ኣብያ ናብታ ቤተክርስትያን ንመጀመርታ ዝኸተትሉ መዓልቲ ብምዝካር ከዓ እቲ ምግኣዝ ናይ ሓጎስን ሓዘንን ተዘክሮ ዝቐስቀስ ነይሩ። ነቲ ዘለና ተዘክሮ ሒዝና ከዓ ናብ ሓድሽ ቦታን ሓድሽ መዛእን ንግእዝ ኣለና ኢላ እታ ቤተክርስትያን ጉዕዞ ክትጅምር እንከላ ንጉስ ሸወደን ዝርከቦም ዕዱማት ኣጋይሽን በፃሕትን ከሰንበት ትፅቢት ይግበር። ሃገራዊ ቴሌቭዥን እቲ ሃገሩን ብሙልኡ እቲ ጉዕዞ ብቐጥታ ከመሓላልፉ ምዃኑ ተሓቢሩሎ።